ዘለና። ክትነፍዕ መዓስ? ተማሂርና ክንምህር። ወይ፣ እወ፣ ናይ ኣዴታትና ከይጠፍእ። ጽቡቕ። ባህልና ከይጠፍእ። ኣሰራርሓ ክንመሃር ኢልና ኢና ኣደይ። እወ፣ ባህልና ከይጠፍእ ወሓቃ። ባህልና ከይጠፍእ ወሓቃ። ኣላ። ባህልና ከይጠፍእ ወሓቃ። በላ ንህልክን ዓደቦኽንሲ ከምቲ ናይ ቀደም ነበረ እዩ ደሎ። እወ፣ መንዕነ ሕጂ ኸኣ እስኽን ከኣ ፈተና ግበራ። እወ፣ ክንገብር ኢና። ካብ ኩሉ እዛ ጓልና ከኣ ትዳሎ። ንዓኣ ክንምህር እንዴ ዳ? የቐንየልና ኣደይና። እወ። ክብሪ ሃብክን። ከምቲ ባህልና የቐንየልና። ሕራይ፣ እወ፣ ዝሓፍተይ፣ እወ፣ ዕቑባ ሓፍተይ፣ ሕራይ ዝሓፍተይ። እወኒ፣ ሕራይ፣ ግርም። ሓዊ ኣጒደን ጸኒሕናና። እዋይ፣ ናይ ብሓቂ። በቃ፣ ክሰልጠና ገዛ። ክሰልጠና እዩ። በሉ ክቡራት ተዓዘብትና፣ ሕጂ ኸኣ እንታይ እየ ክሰርሓ ዶ ትብሉ ኣለኹም? ሃንዛ ኢና ክንሰርሕ። ሃንዛ ኣብ ኩሉ ዝተፈላለየ፣ ኣብ ኣስመራ ኹን ኣብ ኩሉ ቦታታት ኣዴታትና ሒዘንኦ ኣብ ዘንቢል ገይረን ክበጽሓ ኣብ ዝኾነ ውራይ ሒዘንኦ ዝኸዳ ሃንዛ ክንሰርሖ ኢና። ከመይ ገይሩ ይስራሕ ከኣኒ ንመሃር ኢና ብሓንሳእ። ሕጂ ንሎም መዓልቲ እኳ ኩሉ